ኣገዳሲ ርክብ ኣብ ሓድሽ ዞባዊ ሃዋህው። ላዕለዋይ ልኡኽ ሪፓብሊክ ግብጺ ብ13 መስከረም 2018 ናብ ኣስመራ ብምምጻእ፣ ካብ ፕሬዚደንት ዓብዱልፈታሕ ኣልሲሲ ናብ ፕሬዚደንት ኢሳያስ ኣፈወርቂ ዝተጻሕፈ መልእኽቲ ኣረኪቡ። መልእኽቲ ፕሬዚደንት ኣልሲሲ ኣቐድም ኣቢሉ ኣብ ዝተበጋገሰ ሽርክነታዊ መደባት መንግስታት ኤርትራን ግብጽን፣ ከምኡውን ኣብ ቀረባ ግዜ ኣብ ዞባና ተኸሲቱ ንዘሎ ሓድሽ ፖለቲካውን ጸጥታውን ምዕባለታት ዝምልከት እዩ። ኤርትራን ግብጽን ኣብ ክልተኣዊ ምትሕግጋዝ ኮነ ኣብ ጉዳይ ሰላምን ጸጥታን ዞባ ቀይሕ ባሕርን ቀርኒ ኣፍሪቃን ሓባራዊ መረዳእታ ብምኽስኳስ፣ ታሪኻዊ ሕውነታውን ዝምድና ህዝብታተን ንምድራዕ ግብራዊ ናይ ምትሕብባር መደባት ሓንጺጸን ብሓባር ክሰርሓ ጸኒሐን እየን። ምብጻሕ ላዕለዋይ ልኡኽ ግብጺ ድማ መቐጸልታ ናይቲ ኣብ መንጎ ክልቲኦም መራሕቲ ዝጸንሐ ቀጻሊ ምምኽኻርን ምልውዋጥ ሓሳባትን ኮይኑ፣ ዕላምኡ ነቲ ርክብ ዝያዳ ብምዕማቕ ሓባራዊ ቁጠባውን ምዕባለን ሽርክነታዊ ሽርክነትን ምስፋሕ እዩ። እዚ ኣብ መንጎ ኤርትራን ግብጽን ዝምዕብል ዘሎ ሽርክነታዊ ዝምድና ድማ ኣብ ክልተኣዊ ዓንኬል ከይተሓጽረ ዞባዊ ጽልውኡ ዕዙዝ እዩ። ኣብ ዝተፈላለየ ኣጋጣሚታት፣ ብቐንዱ ድማ ኣብ ቃለ መጠይቓት ፕሬዚደንት ኢሳያስ ኣፈወርቂ ተደጋጊሙ ከም ተገልጸ፣ ዞባዊ ፖሊሲ መንግስቲ ኤርትራ ውሑስ ጎደቦ ኣብ ምርግጋጽ ዝተመርኮሰ እዩ። ንቀርኒ ኣፍሪቃ፣ ሃገራት ተፋሰስ ኒል፣ ቀይሕ ባሕርን ማእከላይ ምብራቕን ዘጠቓልል ዞባና፣ ብቑጽሪ ህዝቢ፣ ባህርያዊ ጸጋታትን ጂኦፖለቲካዊ ኣቀማምጥኡን ኣዝዩ ስትራቴጂያውን ሃብታምን ዞባ እዩ። ቀይሕ ባሕሪ ካብቶም ቀንዲ መላግቦ ሰፊሕ ንግዳዊ ንጥፈታት ኤውሮጳን ኤስያን ኣብ ርእሲ ምዃኑ፣ 60 ሚእታዊት ናይ ነዳዲ ሰደድ ዝመሓላለፈሉ ማያዊ መስመር ዓለምና እዩ። ዞባና ዘለዎ ባህርያዊ ጸጋታትን ስትራቴጂያዊ ኣቀማምጣን ህዝብታትና ብግቡእ ክንጥቀመሉን ክንረብሓሉን እምበር፣ ንልምዓትን ምትሕብባርን ሃገራት ናይ ዞባ ዝዕንቅፉ ተርእዮታት፣ ኲናት፣ ዕብለላ ዞባዊ ጎብለላት ኮነ ካልኦት ሓያላን ሃገራት፣ ፖለቲካዊ ሃይማኖታዊ ጥሩፍነት፣ ሽበራ፣ ቅርሰና ወዘተ ብሓባራዊ ጻዕርን ምትሕብባርን ክውገዱ ኣለዎም። ነዚ ንምርግጋጽ ድማ ሃገራት ዞባና ኣብ ምክብባር ሓድሕዳዊ ናጽነት፣ ልኡላውነትን ግዝኣታዊ ሓድነትን እተመርኮሰ ናይ ሓባር ፖለቲካዊ፣ ጸጥታዊ፣ ዲፕሎማስያዊ፣ ቁጠባውን ባህላውን ርክባትን ምትሕግጋዝን ዘሰስን ኣድማዕን ቅርጻውን ሽርክነት ክሃንጹን ከደልድሉን ወሳኒ ረቋሒ እዩ። እንተኾነ፣ ብሰሪ ዘቤታዊ ድኻማት ዝመዝመዘ ገዚፍ ምትእትታው ግዳማውያን ሓይልታት፣ እዚ ወሳኒ ረቋሒ ናይ ዕቤት ቦኺሩ ምጽንሑ ዝፍለጥ እዩ። ከም ሳዕቤኑ፣ ዞባና ንልዕሊ ፍርቂ ዘመን ብኲናት፣ ፖለቲካውን ቁጠባውን ቅልውላዋትን ህዝባዊ ናዕብታትን፣ ብዓሌታውን ሃይማኖታውን ግጭታት ካልእን እናተሓመሰ፣ ካብ ሓድሕዳዊ ምምልላእን ሓባራዊ ምዕባለን ተዓንቂጹ ጸኒሑ ኣሎ። ስእነት ዞባዊ ርግኣት ንልምዓትን ምዕባለን ስለ ዝሓነቖ ድማ፣ ህዝብታት ዞባ ግዳይ ድሕረትን ድኽነትን፣ ውዱብ ገበን ፍልሰትን ንሱ ዘስዓቦ ስደትን ኮይኖም፣ ገዚፍ ናይ ግዜን ዕድላትን ክሳራ ኣጋጢምዎም። እዚ ምዕራፍ እዚ ንታሪኽ ተገዲፉ እምበኣር፣ ካብኡ ብዝተረኽበ ንቕሓት ማእዝን መጻኢ ምስትኽኻል ምድርኻዊ ሓላፍነት መንግስታት ናይ ዞባ እዩ። ምስቲ ኣብዚ ቀረባ እዋን ኣብ መንጎ ኤርትራን ኢትዮጵያን ብሓደ ወገን፣ ኣብ መንጎ ኤርትራ፣ ኢትዮጵያን ሶማልን ድማ በቲ ካልእ ተፈጢሩ ዘሎ ሓድሽ ናይ ሰላም ሃዋህው፣ ምብጻሕ ላዕለዋይ ልኡኽ ግብጺ ድርኺቱ ንዞባዊ ጽምዶን ምትሕብባርን ኣገዳሲ እዩ። ግብጺ ከም ዓባይ ሃገር ናይ ዞባ፣ ነዚ ተኸሲቱ ዘሎ ሓድሽን ትስፉውን ሃዋህው ኣብ ምጥንኻር ኮነ ኣበርክቶኣ ኣብ ህንጸት ዞባዊ ርግኣት፣ ሰላምን ምትሕብባርን ልዑል ምዃኑ ካብ ቅድም ኣትሒዙ እምነት ህዝብን መንግስትን ኤርትራ እዩ። መንግስቲ ኤርትራ ብወገኑ ዓቕሙ ብዘፍቅዶ ነዚ ቅዱስ ዕላማ እዚ ንምውቃዕ ምቕሉል ኣበርክቶ ክገብር ከም መሰረታዊ ፖሊሲኡ ክሰርሓሉ ዝጸንሐ ኮይኑ፣ ምስዚ ሓድሽ ምዕባለታት ብዝለዓለ ደረጃ ክሰርሓሉ ቅሩብ እዩ።